ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርሜኒ ሚድያ እዩ። ንሎሚ ዓርቢ 27 ግንቦት ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ናብ ዳዕሽ ክጽንበሩ ዝፈተኑ ክልተ ኣሕዋት ብማእሰርቲ ተፈሪዶም። ምድንጓይ ናይ ንፋስ ጸዓት ንሓምላይ ሰውራ ክዕንቅፍ ይኽእል እዩ ተባሂሉ። ትካል ህዝባዊ ሽቕለት ሽወደን ንደለይቲ ስራሕ ዝኸውን ገለ ምኽርታት ኣውፂኡ። ሕማም ማንኪ ፖክስ ኣብ ኖርዌይ ምእታዉ ክሳብ ሕጂ ምንም ዝተረጋገጸ ሓበሬታ ኣይተረኽበን ተባሂሉ። ኣርእስታ ዜና ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ቤት ፍርዲ ወረዳ ዩቶበሪ ናብ ዳዕሽ ተባሂሉ ዝጽዋዕ ግብረ ሽበራዊ ውድብ ክጽንበሩ ንዝፈተኑ ክልተ ኣሕዋት ነፍሲ ወከፎም ብ8 ኣዋርሕ ማእሰርቲ ክቕጽዑ ወሲኑ። እዞም ምንም በደል ኣይፈጸምናን ዝብሉ ኣሕዋት ኣብ ዝሓለፈ ወርሒ ለካቲት ናብ ቱርክ እናኸዱ ኣብ ማዕርፎ ነፈርቲ ላቬንቴ እዮም ኣብ ትሕቲ ቀይዲ ኣትዮም። እቲ ቤት ፍርዲ ብመርትዖ ሰኒዩ ኣብ ዘቕረቦ መስርሕ ፍርዲ፣ እዞም ኣሕዋት ናብ ዳዕሽ ንምጽንባር ናብ ሶርያ ወይ ዒራቅ ንምጉዓዝ ወዲኦም ምንባሮም ኣረዲኡ። ኣብ ሰሜናዊ ሽወደን ዝርከባ ብርክት ዝበላ ኩባንያታት እናናሃረ ንዝመጸ ጠለብ ጸዓት ኤሌክትሪክ ንምምላእ ናይ ንፋስ ጸዓት ከልምዓ ድሌት ከም ዘለወን ገሊጸን ኣለዋ። እንተኾነ ግና እዘን ኩባንያታት ምስ ሓምላይ ሰውራ ዝሰማማዕ ናይ ንፋስ ጸዓት ንምህናጽ ዘድልየን ናይ ውጥን ፍቓድ ይድንጉ ብምህላው፣ ንምልማዕ ሓምላይ ፕሮጀክታት ኢንዱስትሪ ሰሜን ሽወደን ዕንቅፋት ይኸውን ምህላው ኣገልግሎት ዜና ሬድዮ ሽወደን ገሊጹ። ኣብ ምውዳእ እዚ መስርሕ እዚ ውጥን ከም ዘይሰርሕ ክነግሩኻ ኣዝዩ ኣሸጋሪ እዩ ክትብል ምክትል ዋና ኣካያዲት ስራሕ ያም ክራፍት ዩልቫ ኣንደርሾን ገሊጻ ኣላ። ሬድዮ ሽወደን ሓደሽቲ መጻእተኛታት ሽወደን ብኸመይ ስራሕ ይረኽቡ ንዝብል ሕቶ ሒዛ ምስ ኣካያዲት ህዝባዊ ሽቕለት ሽወደን ኢቫ ቬስሎንድ ጻንሒት ገይራ ነይራ። ንሳ ብቐዳምነት ክገብርዎ ዝግባእ ኣብ ህዝባዊ ዕዮ ሽቕለት ምምዝጋብ እዩ። ከምዚ ምግባሮም ኣበይን ከመይ ዝበለን ስራሕ ክረኽቡ ከም ዝኽእሉ ገለ ምኽሪ ክህቦም ይኽእል እዩ። ብዘይካዚ ነቲ ብዝተፈላለየ ቋንቋታት ዝተዳለወ መርበብ ሓበሬታ እቲ ትካል ወይ ካልኦት ብሕታውያን ትካላት ብቐጻሊ ምፍታሽ ስራሕ ናይ ምርካብ ዕድላቶም ክውስኾ ይኽእል እዩ። ኣብዚ መርበብ ሓበሬታ ኩሉ ዓይነት ስራሕ ይዝርዘር ማለት ኣይኮነን ዝበለት ኤቫ፣ እንተኾነ ግና ብዙሓት ዓይነታት ሽቕለታት ከም ዝህልዉ ኣረዲኣ። ዝረኸብካዮ ስራሕ ኣይትንዓቕ፣ ግድን ናይ ሕልምኻ ስራሕ ክኸውን ኣይትጸበ። ካብ ኮፍ ኢልካ ዝሰማምዓኒ ስራሕ ጥራይ እየ ዝኣቱ እናበልካ ምምራር ዘይትመርጾ እውን እናስራሕካ ካልእ ዝሓሸ ስራሕ ምንዳይ ተመራጺ እዩ ኢላ ኣላ። ምስ ሃርመኒ ሚድያ ኢኹም ዘለኹም ክቡራት ሰማዕትና፣ ዜናታትና ይቕጽል። ሃገራት ምዕራብ ንዩክሬን ዝገብሮ ሓገዝ ከዕዘዛ ከምኡውን ኣብ ልዕሊ ሩስያ ዘንበሮ እገዳ ከስፍሓ ቀዳመይቲ ሚኒስትር ፊንላንድ ሳና ማርቲን ጸዊዓ። እዚ ኲናት ምስ ምቕጻሉ ውህሉል ሃብቲ እታ ሃገር ይጽንቀቕ እዩ ዘሎ። ስለዚ ድማ እቲ ኲናት ክሳብ ዝቐጸለ ንሕና እውን ዘድሊ ሓገዝ ናብ ዩክሬን ምሃብ ክንቅጽል ይግባኣና እዩ። ድሕሪ እዚ ኲናት እውን ኣብ ዳግመ ህንጸት እታ ሃገር ክንሳተፍን ክንሕግዝን ሓላፍነት ኣሎና ክትብል ማርቲን ምስ ኣብ ኪቭ ዝመደብሩ YLE ዝተባህለ ማዕከን ዜና ትማል ሓሙስ ኣብ ዝገበረቶ ቃለ መሕትት ኣመልኪታ። ፊንላንድ ኣብዚ ጉዳይ ግቡኣ ክትጻወት ድልውቲ እያ ዝበለት እታ ቀዳሚት ሚኒስተር፣ ኣውሮፓዊ ሕብረት ኣብዚ ቅልውላው ቆራጽነትን ሓድነትን ከርኢ ከም ዝግባእ ወሲኻ ኣተሓሳሲባ። ኣብ መወዳእታ፣ ሕማም ማንኪ ፖክስ ኣብ ኖርዌይ ምእታዉ ክሳብ ሕጂ ምንም ዝተረጋገጸ ሓበሬታ ኣይተረኽበን ተባሂሉ። ለንቀነ ካብ ሃገራት ኣውሮፓ ሕብረት እተላበደ ሕማም ማንኪ ፖክስ ኣብ ከምነ ኦስትርያ፣ ቤልጅየም፣ ፈረንሳ፣ ጀርመን፣ ጣልያን፣ ፖርቹጋልን ስጳኛን ከምኡውን ሽወደንን ሆላንድን ከም ተራእየ ዝፍለጥ ኮይኑ፣ ሓደ ዜጋ ኣባል ኣውሮፓዊ ሕብረት ካብ ግንቦት 6 ክሳብ 10 ናብ ኦስሎ ድሕሪ ምጽናሕ ናብ ዓዱ ምስ ተመልሰ በዚ ሕማም ምልባዱ ብመርመራ ከም ተረጋገጸ ኖርዌይ ቱዴይ ጸብጺባ። እንተኾነ ግና እዚ ጉዳይ ኣብ ግንቦት 24 ካብ ዝቃላዕ ንደሓር ከተማ ኦስሎ ጽዑቕ ናይ ለበዳ ምክትታል ኣካይዳ ነይራ እያ። ኖርዌይ ቱዴይ ናብ ሃገራዊ ትካል ህዝባዊ ጥዕና ተወኪሳ ኣብ ዝረኸበቶ ሓበሬታ፣ ሕማም ማንኪ ፖክስ ኣብ ኖርዌይ ምእታዉ ክሳብ ሕጂ ምንም ዝተረጋገጸ ሓበሬታ ከም ዘየለ ኣጣሊላ ኣላ። ክሳብ ሕጂ ምንም ዝተለበደ ሰብ ኣይረኸብናን ኣሎና። እንድሕሪ ምህላው ኣረጋጊጽና ግና ብዕሊ ክነፍልጥ ኢና ክብል በዓል መዚ ፕረስ ትካል ንኖርዌይ ቱዴይ ሓቢሩ ኣሎ። እምበኣር ክቡራት ሰማዕትና፣ ንሕጂ ብሃርሞኒ ሚድያ ዝተዳለዉ ሓፀርቲ ዜናታት ሃገራት ኖርዲክ በዚ ተፈፂሞም ኣለዉ። ስለ ምክትታልኩም ኣዚና ነመስግን። ሰላም።